ሰላም፣ ከመይ ትኾኑ ክቡራትን ክቡራንን ተኸታተልቲ ኤርትርያን ሚድያ ኔትወርክ? ነዚ ሰዓት እዚ ዘዳልናዮ ዜና እንሆ። ብቀዳምነት ኣርእስተ ዜና። ቤት ጽሕፈት ጠቕላሊ ኦዲተር ንሰራሕተኛታት መንግስቲ ስልጠና ሂቡ። ኣብ ንኡስ ዞባ ሰገነይቲ ምሩጽ ዘርኢ ድንሽ ጽቡቕ ውጽኢት ተረኺቡ። ኣብ ንኡስ ዞባ ዓዲ ቀይሕ ወፈራታት ልምዓት ተኻይዱ። ስዑዲ ዓረብን ቱርክን ዝምድነአን ንምምሕያሽ ፍልያተን ንምጽባብን ክሰርሓ ከም እተረዳድኣ መንግስቲ ቱርኪ ኣፍሊጡ። ሕቡራት ሃገራት ኣብ ሊብያ ዝተበጽሐ ስምምዕ ምቁራጽ ተኹሲ ንዝጠሓሰ ወገን ክእግድ ምዃኑ ኣጠንቂቑ። ቁጠባ ዓለም ብሰንኪ ለበዳ ኮሮና ቫይረስ ብ4.3 ሚእታዊት ከም ዘንቆልቆለ ተሓቢሩ። ዜና ውሽጢ ሃገር። ቤት ጽሕፈት ጠቕላሊ ኦዲተር ኣብ ዝተፈላለያ ትካላት መንግስቲ ንዝነጥፉ ሰራሕተኛታት ኣብ ምውርጻጽ ውሽጣዊ ኦዲት፣ ምድላው ሃገራዊ ስትራቴጂካዊ ውጥን፣ ከምኡውን ምሕያል ዓቕምታት ምሕደራን መሪሕነትን ዝዓለመ ስልጠና ወዲቡ። ቤት ጽሕፈት ጠቕላሊ ኦዲተር ምስ ማእከል ትካላዊ ብቕዓት ኤርትራ ብምትሕብባር እዩ ኣብ ዝተፈላለያ ትካላት መንግስቲ ንዝነጥፉ ሰራሕተኛታትን ውሽጣዊ ኦዲተራትን ካብ 9 ክሳብ 20 ሕዳር ኣብ ኣስመራ ስልጠና ሂቡ። እቲ ስልጠና ኣብ ትካላት ዝግበር ውሽጣዊ ኦዲት ንምውርጻጽ፣ ሃገራዊ ስትራቴጂካዊ ውጥን ንምድላው፣ ከምኡውን ዓቕምታት ምሕደራን መሪሕነትን ንምሕያል ዝዓለመ ኮይኑ፣ ብጠቕላላ 55 ኣባላት ተሳቲፎሞ። ኣብቲ ናይ ምዝዛም ስነ ስርዓት ጠቕላሊ ኦዲተር ኣቶ ገብረዝጋብሄር ገብረ መድህን ኣብ ዘስምዖ ቃል፣ እቲ ኣብ ክልተ እብረ ዝተዋህበ ስልጠና ብቐንዱ ኣብ ትካላት መንግስቲ ንዘለዋ ኣሃዱታት ውሽጣዊ ኦዲት ዝሓቁፍ ስትራቴጂካዊ ውጥን ንምድላው ምዃኑ ብምሕባር፣ ካብ 2001 ክሳብ 2025 ናይ 5 ዓመት ስትራቴጂካዊ ውጥን ከም ተዳለወ፣ ነፍሲ ወከፍ ሰልጣኒ ድማ ኣብ ስራሕ ንምትግባሩ ሓላፍነት ከም ዘለዎ ገሊጹ። ፈጻሚ ዳይሬክተር ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያም ብወገኑ፣ ኩለን ትካላት መንግስቲ ብስትራቴጂካዊ ውጥን ንኽምርሓ ቀጻሊ ጻዕሪ ይካየድ ከም ዘሎ ብምጥቃስ፣ ሰልጠንቲ ንዝቐሰምዎ ትምህርቲ መበገሲ ብምግባር ኣብ ትካላቶም ክሰርሕሉ ተላብዩ። ዝወሰድዎ ስልጠና ኣብ ስርሖም ጥራይ ዘይኮነ፣ ኣብ ህይወቶም እውን ናይ ባህሪ ለውጢ ንኸምጽኡ ዝሕግዝ ምዃኑ ወከልቲ ሰልጠንቲ ሓቢሮም። እቲ ናይ 5 ዓመት ስትራቴጂካዊ ውጥን ብደረጃ ሃገር ንኹሎም ውሽጣዊ ኦዲተራት ክሰርሕ ብዘኽእል መንገዲ ከም ዝተዳለወ እቲ ዝረኸብናዮ ሓበሬታ የነጽር። ኣብ ንኡስ ዞባ ሰገነይቲ ኣብ ኣስታት 9 ሄክታር ዝተዘርአ ክልተ ዓይነታት ምሩጽ ዘርኢ ድንሽ ጽቡቕ ውጽኢት ከም ዝተረኽቦ ሓረስቶት ገሊጾም። እቲ ኣብ ሽዱሽተ ምምሕዳራት ከባቢ ንሓረስቶት ተዓዲሉ ዝተዘርአ ምሩጽ ዘርኢ ድንሽ ኣቐዲሙ ተፈቲኑ ዝምስገን ውጽኢት ዝሃበ ምዃኑ ክፍለጥ ተኻኢሉ ኣሎ። ሓረስቶት ኣብ ዝሃብዎ ርእይቶ፣ ምሩጽ ዘርኢ ድንሽ ኣዝዩ ኣርባሒ ምዃኑ ብምጥቃስ፣ ንነብሶም ኮይኖም ዕዳጋ ምርግጋእ ኣበርክቶ ክገብሩ ዘለዎም ተስፋ ገሊጾም። ንሳቶም ብተወሳኺ፣ ሕማቕ ዝበሃል መሬት ስለ ዘየለ፣ ካልኦት ሓረስቶት እውን ምቅይያር ዘርኢ ከዘውትሩን ምሩጽ ኣዝርእቲ ክጥቀሙን ኣዘኻኺሮም። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሰገነይቲ ኣቶ እያሱ ኣሰፋው ብወገኑ፣ ንኣገዳስነት ምሩጽ ዘርኢ ኣብ ምኽዕባት እቶታውነት ብምጥቃስ፣ ብሰፊሑ ንምትእትታው ይስራሕ ከም ዘሎ ሓቢሩ። ኣብ ንኡስ ዞባ ዓዲ ቀይሕ ነበርቲ ምምሕዳራት ከባቢ ሳፊራ፣ ኢግላን መሰጎሎ ዙላን ስድራ ስዉኣትን ጽጉማትን ንምሕጋዝ ናይ ዓጺድ ወፈራታት፣ ከምኡውን መስመራት መጓዓዝያ ናይ ምጽጋን ወፈራታት ተኻይዱ። ብዝተኻየደ ወፈራ ዓጺድ፣ ምምሕዳር ከባቢ መሰጎሎ ዙላ ብጠቕላላ 94 ስድራ ቤታት፣ ኣብ ምምሕዳር ከባቢ ኢግላ ድማ 341 ስድራ ቤታት ከም እተሓገዛ ወኪል ኤሪና ሓቢራ። እዚ ከምዚ ኢሉ እንከሎ፣ ነበርቲ ምምሕዳራት ከባቢ ሳፊራ፣ ካብ ሳፊራ ናብ ዓባዕ ዘእቱ 3 ሜተር ሓድሽ ናይ ሓመድ ጽርግያ ክሰርሑ እንከለዉ፣ ብክራማት ተበላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ 8 ኪሎ ሜተር መስመር ኢግላ ደምሒና ጸጊኖም። ብዘይካዚ፣ ኣብ ናይ ሕርሻ ቦታታት 7 ኪሎ ሜተር ከትርታትን ዛላታትን ከም ተሰርሐ ገሊጹ። ኣብ ዜና ወጻኢ፣ ስዑዲ ዓረብን ቱርክን ኩለመዳያዊ ዝምድነአን ንምምሕያሽን ዘለወን ፍልልያት ንምጽባብን ዘኽእል ናይ ምብህሃል መድረኻት ክፉት ክገብርኦ ከም ተረዳድኣ መንግስቲ ቱርኪ ብ20 ሕዳር ሓቢሩ። ክልቲኣን ሃገራት ኣብዚ ምርድዳእ እዚ ዝበጽሓ፣ ንጉስ ሳልማን ቢን ዓብዱልዓዚዝን ፕሬዚደንት ቱርኪ ሬሲፕ ጠይብ ኤርዶጋንን ኣብ ዘካየድዎ ናይ ቴሌፎን ርክብ እዩ። ወግዓዊ ኣገልግሎት ዜና ስዑድያ ኣብ ዘጋውሖ ዜናዊ ጸብጻብ፣ ንጉስ ሳልማን ብጉዳይ እቲ ሎሚ 21 ጽባሕ 22 ሕዳር ብመሪሕነት ስዑድያ ብማንዛ ዝካየድ ዋዕላ መራሕቲ ኣባል ሃገራት ጉጅለ 20 ምስ ፕሬዚደንት ቱርኪ ናይ ቴሌፎን ዝርርብ ከም ዘካየደ ብምጥቃስ፣ እቲ ርክብ ብቐንዱ ኣብ ዛዕባታት ርክብ ኣባል ሃገራት ጉጅለ 20 ዘተኮረ ምንባሩ ኣፍሊጡ። ስዑዲ ዓረብን ቱርክን ንዝሓለፈ ዓመታት ኣብ ዞባውን ኣህጉራውን ጉዳያት ከም ዘይተቓደዋ ዝሕብሩ ጸብጻባት፣ ቱርኪ ንእስላማውያን ፖለቲካውያን ጉጅለታት ንእትገብሮ ደገፍ ስዑድያ ክትቃወሞ ምጽንሓ የረድኡ። ብዘይካዚ መንግስቲ ስዑድያ ኣብ ልዕሊ እታው ንብረት ቱርኪ ዘይወግዓዊ እገዳታትን ማሕንቆታትን ኣንቢሩ ከም ዘሎ ቱርካውያን ነጋዶ ክኸሱ ምጽንሖም ድማ ይግለጽ። ርክብ መራሕቲ ክልቲአን ሃገራት ኣብ ምምሕያሽ ኩሉ መዳያዊ ዝምድናታት ሃገራት ማእከላይ ምብራቕ ልዑል እጃም ከም ዘለዎ እዮም ምስቲ ዞባ ቅርበት ዘሎም ተንተንቲ ዝእምቱ። ሃማደ ጨንፈር ኢጣልያ ብ15 ሕዳር ኣብ ዘቃንዖ ኣኼባ ትግባረ ወፂኡ ዝነበረ ውጥን ስራሕ ብምግምጋም ተኣታትዩ ምስ ዘሎ መድረኽ ዝሳነ ሓድሽ መደባት ስራሕ ሓንጺጹ። ኣብቲ ብማንዛ ዝተሰላሰለ ኣኼባ ኣካየድቲ ኣካላት ጨንፈርን ንኡስ ጨናፍርን ኣብ ከተማታት ጄኔቫ፣ ሚላኖ፣ ብሬሻ፣ ፐርማ፣ ቦሎኛ፣ ፒዛ፣ ፒስቶያ፣ ሮማ፣ ናፖሊ፣ ቴራሞ፣ ፓስካራ፣ ካታንያ፣ ፊሬንሰን ከም እተሳተፋ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ኣብ ዘስምዖ ቃል ንህልው ኩነታት ሃገር ዝምልከት መብርሂ ድሕሪ ምሃብ ሃማደ ጨንፈር ኢጣልያ ውዳቤታቱ ብምንጥጣፍን ብምስፋሕን መድረኻዊ ተልእኾ ብኣድማዕነት ከም ዘተግብር ዘለዎ ጽኑዕ እምነት ገሊጹ። ኣደ መንበር ናይቲ ጨንፈር ወይዘሮ ንግስቲ ጸጋይ ኣብ ዘቕረበቶ ጸብጻብ ተወጢኑ ዝነበረ መደባት ብሰንኪ ለብዒ ኮሮና ቫይረስ ንምቁጽጻሩ ዝወፀ ቅጥዕታትን ከምቲ ዝድለ እኳ እንተዘይተተግበረ ኣብ ውሽጥን ወጻእን ዝነብሩ ዜጋታት ንመኸተ ናይቲ ለብዒ ኣብ ዝገበርዎ ኣበርክቶ እጃመን ከም ዝገበራ ብምሕባር ንቕሓት ኣባላት ኣብ ህሉው ኩነታትን መጻኢ ኣመታትን ክብ ምባል ናይ ስራሕ ግዜአን ንዝኣኸለ ኣካየድቲ ኣካላትን ጨናፍርን ጉባኤ ብምክያድ ከምኡውን ኣብ መንእሰያት ሓያል ጎስጓሳት ብምክያድ ከም ዝውደባ ምግባር ካብቶም ቀንዲ መደባት ከም ዝኾኑ ኣብሪሃ። ተሳተፍቲ ኣብ መወዳእታ ተኣታትዩ ዘሎ ሓድሽ መድረኽ ዝጠልቦ ኩለንተናዊ ተሳትፎን ኣበርክቶን ክገብራ ዘለወን ድልውነት ኣረጋጊጸን። ሚኒስተር ጉዳያት ወጻኢ ቻይና ዋንግ ዩ ብቐንዱ ኣብ ጉዳይ ሰሜን ኮርያን ሳዕቤናት ለብዒ ኮሮና ቫይረስን ዘተኮረ ዝርርብ ምስ ላዕለዎት ሰብ መዚ ደቡብ ኮርያ ንምክያድ ዝመጽእ ሰሙን ናይ ሰለስተ መዓልታት ናይ ስራሕ ምብጻሕ ክፍጽም ምዃኑ ተገሊጹ። ሚኒስትሪ ጉዳያት ወጻኢ ደቡብ ኮርያ ሎሚ 21 ሕዳር ኣብ ዝሃቦ መግለጺ ሚኒስተር ዋንግ ኣብ ዑደቱ ፕሬዚደንት ቻይና ሺ ጂንፒንግ ኣብ ቀረባ መጻኢ ኣብ ደቡብ ኮርያ ከካይዶ ተወጢኑ ንዘሎ ምብጻሕ ብዝምልከት እውን ምስ ሰብ መዚ እታ ሃገር ከም ዝዝቲ ኣፍሊጡ። ፕሬዚደንት ቻይና ኣብ ምጅማር ናይዚ ዓመት እዚ ኣብ ደቡብ ኮርያ ዑደት ክፍጽም መደብ እኳ እንተነበረ ብሰንኪ ስጋት ለብዒ ኮሮና ቫይረስ እቲ ዑደት ከም ተሰጋገረ ኣይርሳዕን። ሚኒስተር ጉዳያት ወጻኢ ደቡብ ኮርያ ካንግ ጉንጓ ንባይቶ ሃገራ ኣብ ዝሃበቶ ሓበሬታ ፕሬዚደንት ሺ ጂንፒንግ ዑደቱ ኣብ ዘካይደሉ ዝተቖጽረ ዕለት እኳ እንተዘየለ ለብዒ ኮሮና ቫይረስ ምስ ኣብቅዐ ክኸውን ክልቲአን ሃገራት ከም ተረዳድኣ እያ ገሊጻ። ደቡብ ኮርያን ቻይናን ብጉዳይ እቲ ኣሜሪካ ኣብ ደቡብ ኮርያ ተኺላቶ ዘላ ዝተራቐቐ ጸረ ሚሳይል ተተፋኒነን እኳ እንተለዋ ንግዳውን ቁጠባውን ዝምድነአን ንምዕዛዝ ግና ተኸታታሊ ናይ ላዕለዎት ሰብ መዚ ምብጽጻሕ ከካይዳ ምጽንሐን ይፍለጥ። ብጉዳይ እቲ ኣብ መንጎ ሰሜን ኮርያን ኣሜሪካን ተበጋጊሱ ዝነበረ ግን ከኣ ዛጊት ውጽኢት ዘይተረኽቦ ዲፕሎማስያዊ ጻዕርታት ደቡብ ኮርያን ቻይናን ተኸታታሊ ቀጥታዊ ርክብ ከካይዳ ጸኒሐን እየን። ውድብ ሕቡራት ሃገራት ኣብ ሊብያ ንዝተበጽሐ ስምምዕ ምቁራጽ ተኹሲ ኣብ ልዕሊ ዝጠሓሱ ተቐናቐንቲ ወገናት እገዳ ከጽድቕ ምዃኑ ኣጠንቂቑ። ኣብታ ሰሜን ኣፍሪቃዊት ሃገር ተፈጢሩ ዘሎ ሓድሽ ዲፕሎማስያዊ ምዕባለታት ነቲ ኣስታት 10 ዓመታት ዘቑጸረ ወታደራውን ጸጥታውን ቅልውላው ኣብ ምህዳእ ተርኡ ቀሊል ከም ዘይከውን ዝጠቐሰ እቲ ውድብ ክዓናቕፉ ኣብ ልዕሊ ዝፍትኑ ወገናት ተሪር ስጉምቲ ከም ዝወስድ እዩ ዝግለጽ ዘሎ። ኣብ መንጎ መንግስቲ ሊብያን ተቃወምቱን ድሕሪ ዝተበጽሐ ስምምዕ ምቁራጽ ተኹሲ ኣብታ ሃገር እወታዊ ናይ ሰላም ኣንፈት ተራእዩ ከም ዘሎ ይግለጽ። ከም ኣካል ናይቲ ዲፕሎማስያዊ ምዕባለታት ኣብ ሊብያ ኣብ ወርሒ ታሕሳስ 2021 ፕሬዝደንታዊ ምርጫ ክካየድ መደብ ኣሎ። ቅልውላው ሊብያ ብሰላም ንምዕራፍ ኣቐዲሙ ዝተኻየደ ዞባውን ኣህጉራውን ዲፕሎማስያዊ ጻዕሪ ዝጥቀስ ውጽኢት ከም ዘይተረኽቦ ዝጠቐሱ ጸብጻባት እዚ ሕጂ ዝረአ ዘሎ ምዕባለታት ዝሓሸ ተራ ክህልዎ ከም ዝኽእል ይእምቱ። ኣብ ሊብያ ኣብ 2011 ዝተፈጥረ ግዳማዊ ምትእትታው ብዝጠንቁ ወታደራዊ ግጭት ህይወት ብዙሓት ሰባት ከም ዝጠፍአ፣ እታ ሃገር ድማ ኣብ ዓሚቕ ጸጥታዊ ቅልውላው ከም እተሸመት ይሕበር። ቀዳማይ ሚኒስተር ጃፓን ዮሺሂዳ ሱጋ ዝመጽእ ሰሙን ኣብ ቻይና ናይ ክልተ መዓልታት ምብጻሕ ክፍጽም ምዃኑ ማዕከናት ዜና ጃፓን ኣፍሊጠን። እዚ ናይ ምብጻሕ መደብ ቻይና በቲ ኣብ ዝሓለፈ ቀረባ መዓልታት ኣብ መንጎ ጃፓንን ኣውስትራልያን ዝተኸተመ ወታደራዊ ስምምዕ ዕቃቤታታ ድሕሪ ምግላጻ እዩ ዝስዕብ ዘሎ። በዚ ድማ ቀንዲ ዕላማ እቲ ዑደት ኣብ መንጎ ጃፓንን ቻይናን ክፍጠር ንዝኽእል ዲፕሎማስያዊ ዘይምቅዳው ንምህዳእ ክኸውን ከም ዝኽእል ተንተንቲ ፖለቲካ ይእምቱ። ኣብ ኤስያ ዝዓበየት ናይ ንግዲ መሻርክቲ ጃፓን ዝኾነት ቻይና ብወተሃደራውን ጸጥታውን ምንቅስቓሳት ጃፓን ከም ዘይቀሰነት እዩ ምስቲ ዞባ ቅርበት ዘለዎም ወገናት ዝጠቕሱ። ንግዳዊ ዝምድናታት ክልቲአን ሃገራት ጃፓን ምስ ኣሜሪካን ኣውስትራልያን ዝኣመሰላ ሃገራት ብእትገብሮ ዘላ ወተሃደራዊ ምንቅስቓሳት ብኣሉታ ከይጽለዩ ዘስግእ። እዚ ከምዚ ኢሉ እንከሎ ቀዳማይ ሚኒስተር ጃፓን ዮሺሂደ ሱጋ ናይ ቻይና ዑደቱ ድሕሪ ምዝዛም ናብ ደቡብ ኮርያ ከም ዘምርሕ ተገሊጹ። ቁጠባ ዓለም ብሰንኪ ለበዳ ኮሮና ቫይረስ ኣብ 2020 ብ4.3 ሚእታዊት ከም ዘንቆልቆለ ቁጠባዊ ጸብጻባት ሓቢሮም። እቲ ተርእዮ ድሕሪ 1930ታት ካብ ዘጋጠመ መጠን ዝዓበየ ምዃኑ እቶም ጸብጻባት ብተወሳኺ ኣፍሊጦም። ኮሮና ቫይረስ ኣብ 2021 ምስ ዘይግታ እቲ ቁጠባዊ ምንቁልቃል መሊሱ ከይገድድ ክኢላታት ዓውዲ ስጋቶም ይገልጹ። ብሰንኪ እቲ ተርእዮ ኣብ 2021 ልዕሊ 130 ሚልዮን ተወሰኽቲ ሰባት ኣብ ኩቱር ድኽነት ክሽመሙ ከም ዝኽእሉ ኣብቲ ጸብጻብ ተኣሚቱ ኣሎ። ብሰንኪ ለበዳ ኮሮና ቫይረስ መጠን ድኽነት ብደረጃ ዓለም ናብ 8.8 ሚእታዊት ከም ዝዓረገ እዩ ዝጥቀስ። ትሑት ቁጠባዊ ኣታዊታት ዘለዎም ስድራ ቤታት፣ ስደተኛታት፣ ኣብ ዘይወግዓዊ ሽቕለት ዝተዋፈሩ ሰራሕተኛታት፣ ኢንዱስትሪታት ቱሪዝም ከምኡውን ንኣሽቱን ማእከሎትን ትካላት ወሃብቲ ኣገልግሎት ሕልፊ ካልኦት ብሳዕቤናት ኮሮና ቫይረስ ዝተሃስዩ ምዃኖም እዩ ዝግለጽ። ኣብ ግዜ ህጻንነቶም ስሩዕ ክታበት ንፍዮ፣ ጽግዕን ሩቤላን ዝኣመሰሉ ተመሓላለፍቲ ሕማማት ዝወስዱ ሰባት ብኮሮና ቫይረስ ብጽኑዕ ናይ ምሕማም ተኽእሎ ትሑት ምዃኑ ሓድሽ ጥዕናዊ መጽናዕቲ ኣረጋጊጹ። ነዞም ዝተጠቕሱ ሕማማት ንምክልኻል ኣብ ግዜ ህጻንነቶም ብግቡእ ኣብ ዝተኸትቡ ትሕቲ 42 ዓመት ዝዕድሚኦም ብኮቪድ-19 ዝተለኽፉ ሰባት ብዝተኻየደ ጥዕናዊ መርመራ ትሑት ምልክታት ኮሮና ቫይረስ ከም ዘርኣዩን ብጽኑዕ ክሓሙ ዘሎ ተኽእሎ ትሑት ኮይኑ ከም ዝተረኽበን ተገሊጹ። እዚ ሓድሽ ጥዕናዊ መጽናዕቲ ስለምንታይ እዩ መልከፍቲ ኮቪድ-19 ኣብ ህጻናት ትሑት ዝኸውን ንዝብል ሕቶ ብኸፊል ዝምልስ ምዃኑ ነቲ መጽናዕቲ ዘካየዱ ኣሜሪካውያን ተመራመርቲ ሓቢሮም። ኣብ ግዜ ህጻንነት ዝወሃብ ክታበታት ኣካላት ወዲ ሰብ ናይ ምክልኻል ሕማማት ዓቕሙ ንኽዓቢ ዝሕግዙ ስለ ዝኾኑ፣ ብስሩዕ ዝተኸትቡ ህጻናት ሳዕቤናት ኮሮና ቫይረስ ንምብዳህ ዝለዓለ ዓቕሚ ከም ዘለዎም እዩ እቶም ተመራመርቲ ዝገልጹ። እዚ ከምዚ ኢሉ እንከሎ፣ ሽጋራ ዘትክኹ ሰባት ንመልከፍቲ ኮሮና ቫይረስ ዝያዳ ካልኦት ዝተቓልዑ ምዃኖም ኣብ ኣሜሪካ ዝተኻየደ ሓድሽ ጥዕናዊ መጽናዕቲ ኣረጋጊጹ። ዋህዮታት ናይ ሓደ ሽጋራ ዘትክኽ ሰብ ካብቲ ዘየትክኽ ብሰለስተ ዕጽፊ ብኮቪድ-19 ክጥቅዑ ተኽእሎ ከም ዘሎ ዘነጸረ እቲ ሓድሽ ጥዕናዊ መጽናዕቲ፣ ሽጋራ ዘትክኽ ሰብ ካብቲ ዘየትክኽ መዘንኡ ብኮሮና ቫይረስ ብጽኑዕ ናይ ምሕማም ተኽእሎ ከም ዘለዎ ይሕብሩ። እዚ ከምዚ ኢሉ እንከሎ፣ ብኮሮና ቫይረስ ድሕሪ ምልካፍ ብዝተገብረ ጽኑዕ ምክትታል ካብቲ ቫይረስ ነጻ ዝኾነ ሰብ ንሽዱሽተ ኣዋርሕ ካብቲ ቫይረስ ናይ ምክልኻል ብቕዓት ከም ዘጥሪ ኣብ ብሪጣንያ ዝርከቡ ተመራመርቲ ኣረጋጊጾም። እቶም ተመራመርቲ ኣብ ልዕሊ ካብ ኮቪድ-19 ዝሓወዩ ን30 ሳምንቲ ብዘካየድዎ ጽኑዕ ምክትታል ናብቲ መደምደምታ ክበጽሑ ከም ዝኸኣሉ እዩ ዝሕብሩ። እዚ ጥዕናዊ ምርምራት ዓለምና ነቲ ኣስታት 58 ሚልዮን ሰባት ለኺፉን ህይወት ልዕሊ 1.3 ሚልዮን ቀዚፉን ዝርከብ ለብዒ ኮሮና ቫይረስ ንኽትብድህ ልዑል ደገፍ ከም ዘለዎ ክኢላታት እቲ ዓውዲ ይገልጹ።